ሚልክያስ ጠዓመ፣ ጉንቦት ተኽለማርያም፣ እንኳዕ ብደሓን መጻኹም። እንኳዕ ደሓን ጸናሕኩም። በጺሑኩም ዘሎ ጠባይ እንታይ እዩ? ዶክተር ርእሱ ድስሓት። ኦኬ። እና ጽሉል ዝሓሾ ማለት እዩ። ኦኬ። ያ፣ ዶክተር ካብ ምሒር ምስኦም፣ ምስቶም ናይ ኣእምሮ ጸገም ዘለዎም ምውዓል ንባዕሉ ኣእምሮኡ ዝተተንከፈ እዩ። ሰናይ ከኣ ጽላሉ ሒሽዎስ ኣብ ደሓን ዝበሃል ደረጃ ዝበጽሐ እዩ ማለት እዩ። ስለዚ ሰናይ ኣብ ናይ ጽሉላት መሐከሚ ዘሎ ኮይኑ ዶክተር መድሃኒት ክህቦ ይጽውዖ እሞ ሰናይ ግን ከም ዝሓሾ መርፍእ ከም ዘቋረጾ ድማ ነቲ ዶክተር የዘኻኽሮ። እቲ ዶክተር ኩሉ ነገር ሕውስውስ ብሎ፣ ዋዕ እሞ ኣነ እየ ተጸሊለ ዘለኹ ገለ ብሎ። ሰናይ ከኣ ኣዝዩ ይድንግጸሉ ነቲ ዶክተር፣ ምኽንያቱ ብደሓን ኩነታት በጺሑ ብሰንክና ኢኻ ዶክተር ከምዚ ኢልካ ተተንኪፍካ ዘለኻ፣ ንሕና ኢና በዲልናካ እብሎ። ዶክተር ዓበድበድ እንዳበለ በል ንዓይ ዘድልየኒ መርፍእ ሓቅኻ ኢኻ እንካ ውገአኒ ኢሉ የዋጥሮ። እቲ ከኣ ናይ ሕክምና ክእለት ስለ ዘይብሉ ይኣብዮ። ኣብ መንጎ ዝዓበድበድ መጨረሽኡ እቲ ዶክተር ገዲፍዎ ከይድ ማለት እዩ። ርድእቲ ድያ? ኦኬ፣ ጽቡቕ ዕድል። እዚ ነገር ግን ኣይንታይ። ትኸዲ ዲኺ ኣይትኸድን ዲኺ? እዛ ዘረባ እዚኣ ካልኣይ ግዜ ካባኺ ዝሰምዓ መልሓስ ክቆርጸኪ ሕራይ። ኪድለይ። ካባኺ ግን እዚ ጽበኒ። ጨካን ጥራይ ዘይኮነ፣ ኩሉ ክፉእ ዘበለ ንስኺ ኢኺ። እሞኸ ኣታ ሰብኡት ዘይኮንኩምን ኣታ ኣብራኽ ሕምሽሽ ኣቢልኩም ዓዲ ውዕል ዘይትገብሮ። ዶክተር፣ ደሓን ዶ ውዒልካ? ከመይ ውዒልካ? ሰላም ዲ? ሰላም ዲ? መስገን ፈጣሪ። ሰናይ እንታይ ደልየካ መስለካ? ሰናይ ዲኻ ሓቂስኻ? እወ፣ ሰናይ። እወ፣ መርፍእ ክትወስድ ኢኻ ሕጂ፣ መርፍእ ኣለካ መስለኒ። መርፍእ? እወ። ዶክተር ናይ ብልብኹም ድዮም? መርፍእ ስለ ዘለካ እኮ እየ ጸዊዕካ። ሰናይ ደይኮንካ ንስኻ? ኣነ? ሰናይ እወ፣ ጽቡቕ ኣለኻ። ሰናይ ኢኻ ንስኻ። ሰናይ እንዲኻ ሓቀይ? እወ፣ ሰናይ ጽቡቕ ኣለኻ። እወ፣ እሞ መርፍእ ኣለካ ሕጂ፣ መርፍእ ክትወስድ ኢኻ ብለካ ኣለኹ። ኣነ እኮ ቅድሚ ሰሙን ሓውየስ መርፍእ ከማን ገዲፈዮ። ቅድሚ ሰሙን? ሰናይ እንዲኻ ንስኻ? ሰናይ እወ፣ ጽቡቕ ኣለኹ። እሞ ከመይ ጌርካ ደኣ ቅድሚ ሰሙን ንስኻ ወዲእኻ? ትማሊ ዶ ወጊእካ ሓቀይ? ትማሊ? ትማሊ ሶኒ ኣነ ገዛ ከይደ ነይረ። ሰናይ ኮንካን ብርግጽ? ትማሊ ወጊእካ ነይረ እየ ንዓኻ ኣነ። ዶክተር ናይ ብልብኹም ዲኹም? ዋ። ኣነ ደኣ ተጋግየ ሃልየ ደኣ። ኣነ ተጋግየ ኣለኹ ማለት እዩ። ኣይወገእኩኻን? ወይ ዶክተር፣ ብጣዕሚ ተሕዝን እዩ። ሕሙማት ክሓውዩ፣ ዶክተራት ክጽለሉ። ንሕና ሓዊና ንስኻን ንዓና ክትኣሊ፣ ንዓና ክትሕክም ዝኣተኻዮ ሞያስ ተገምጢሉ ንዓኻ ኣብ ጽላለት ይብልካ? ክትርስዓኒ ጀሚርካ? ዋ፣ እሞ ኣነ እየ ተጸሊለ ዘለኹ በለኒ። ኣነ ተጸሊለ ኣለኹ ማለት እዩ። ኖ፣ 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 ኖ። ንዓ መርፍእ ምውጋእ ተድልየኒ። እንካ ውጋእኒ። እንካ ውጋእኒ። ውጋእኒ። ዶክተር። ኖ፣ ኖ፣ ውጋእኒ፣ ውጋእኒ፣ ንዓ ተድልየኒ። ዶክተር፣ ሓንሳእ እሞ ተረጋጋእ እሞ መጀመርታ ተረጋጋእ። ንስኻ ኣይትሓምምን ኢኻ፣ ዶክተር እንዲኻ። ኖ፣ ኖ፣ ንስኻ ኢኻ ተጸሊልካ እንዲኻ ትብለኒ ዘለኻ። ንዓ ኢኻ ውጋእኒ፣ ውጋእኒ፣ ውጋእኒ ጥራይ። ኖ፣ ኖ፣ ኣነ ተጋግየ ኣለኹ ማለት እኮ። ንዓኻ ግን ኣይወገእኳን። ዶክተር፣ እንታይ እሞ ክብለካ፣ በቃ ክሳብ ክንድዚ እዩ ኣብ ስምዒትካ ኣትዩ? ንዓና ክትብል ኢኻ ማለት እኮ እዩ። ወይ፣ ወይ። ዶክተር። ኖ፣ ኖ፣ ውጋእኒ እኮ እየ ዝብለካ ዘለኹ። ናብ ዶክተር እግዚኣብሔር ክንከይድ፣ ኣብኡ ኮይና ክንኮን ኢና። ሽግር ኣብኡ ኮይና። ግን ኣይወገእኩኻን፣ ርግጸኛ ኢኻ? ዶክተር፣ መጺኹም ዲኹም? መን ጸዊዕካ? ዋ፣ ኣብቲ ኦፊሰይ ጽናሓኒ መጸካ ኣይምሽልካን? መን? ዋ። ከምኡ ኢለካ? ዶክተር፣ ባዕልኻ ኣብታ ኦፊሰይ ጽናሕኒ ክመጸካ እኮ ኢኻ ኢልካኒ። መን እዩ እሞ ሽምካ? ሰናይ። ሰናይ። ጽቡቕ፣ ጽቡቕ። ኣዘኪርካኒ። መርፍእ ኣለካ ሕጂ። መርፍእ ከኣ ስለ ዘየለ፣ ሓንቲ መርፍእ ኣብ ሓሙሽተ ሰባት። ዕድለኛ ኢኻ፣ ራብዓይ ኢኻ። ዶክተር፣ ትብልዎ ዘለኹም ግን ንርዳእኩም ኣሎ ድዩ? ሰዓት 6 እንዳ ኣኺሉ። ዋ። ተረኛኻ ተገምጠል። ሕቖኻ ሃበኒ። ዋ፣ ዶክተር፣ ኣነ እኮ ቅድሚ ሰሙን መርፍአይ ዝወዳእኹ፣ ሓዊኻ ክትከይድ ኢኻ እኮ ኢኹም ትብሉኒ ጸኒሕኩም። ዋ፣ ዶክተር። እዚ ዶክተር ተጠሊሉ ይኸውን። ሰናይ እንዲኻ? እዋ፣ ኣነ ሰናይ። በቃ እሞ ተገምጠል። ኖ፣ ዶክተር፣ ትብልዎ ዘለኹም ርዳእኩም ኣሎ ድዩ? ቅድሚ ሰሙንሲ መርፍእኻ ወዲእኻ ክትከይድ ኢኻ ገዛኻ ሓዊኻ ኢኻ እኮ ኢኻ ኢልካኒ። ሰናይ። ኣሃ፣ ኣሃ፣ ኣሃ። ሰናይ። ዘኪረካ። ንስኻ ኣይኮንካን፣ ንስኻ ኣይኮንካን። ተረኛ ካልእ ክጽውዕ። እዝጋሃርያ። ኖ፣ ኖ፣ ዶክተር፣ ዶክተር። መጀመርያ ተረጋጋእ እሞ፣ ተረጋጋእ ዶክተር። ሓንሳእ እንተ ማዕረ ክንድዚ እዩ ብደምካ ኣትዩ። እዚ ምሳና ምውዓልስ ናብ ጽላለ ድዩ ይብልካ በቃ? መኣስ መጺኻ? በየን ኣቲኻ ኸ? ኖ፣ መጀመርያ እሞ ንዓ ተረጋጋእ ዶክተር። በየን ኣቲኻ? ኣነ ቅድሚ ሰሙን መርፍአይ ወዲኤ ገዛኻ ክትከይድ ኢኻ ኢልካኒ ነይርካ። ሕጂ ከመይ ኢልካ ከምኡ ትብለኒ ኣለኻ? ማዕረ ክንድዚ ብደምካ ኣቲካ ማለት እዩ? ኣነ ተገምጠል፣ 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 ተገምጠል። ኖ፣ ዶክተር፣ ዋ፣ ኣነ እኮ መርፍኤ ወዲኤ፣ ከመይ ኢልኩም መርፍእ ክትወግኒ? ዋ። ኣነ እየ ደጸሊለ ማለት። ዶክተር ደጽለል እዩ። ኣይጽለልን እዩ፣ ግን ደሓን ቁሩብ እዩ እንታይ ድበሃል ኮይንኩም ዘለኹም። ንዓናይ እሞ ምስ ዶክተር እግዚኣብሔር ተራኺብና ክንረዳዳእ። ዶክተር ተጸሊሉ። ጥዑይ ሓውዩ ካበል ወግኣኒ፣ ወግኣኒ። ኣንዳ እሞ እንታይ ኣፍልጦ ኣለኒ ክወግኣኩም? ውግኣኒ ካ። ዋ፣ ዶክተር፣ ዶክተር በጃ። ውጋእ። ኣፍልጦ ዶ የብለይ እሞ ተጸሊልካ ጌርካኒ? ኣይበልኩን ኣቱም ዶክተር ቁሩብ። ውጋእ እንዶ። ኣነ እሞ ዘይፈልጦኹም ኢለ ክወግኣኩም። ዶክተር፣ ናብ ዶክተር ዛሃርያ እሞ ንኺድ፣ ምስኣ ክንዘራረብ። መን እያ እዝግሃርያ ኢኻ? ደሓን፣ ንዕናይ፣ ንዕናይ ምስኣ ክንዘራረብ። ናበይ? ንዕናይ፣ ንዕናይ ደሓን። ሚልክያስን ግንቦትን እንኳዕ ነይ ተዋሳእቲ ኮንኩም። ብዘይ ቃል ዓለም ጽቡቕ ስራሕ፣ ናይ ብሓቂ ጽቡቕ ተናቢብኩም፣ ጽቡቕ ተረዳዲእኹም፣ ጽቡቕ ከኣ ነቲ ካራክተር ተረዲእኹሞ ማለት እዩ። እቲ ጽቡቕ ነገሩ ብጣዕሚ ብዙሕ እዩ። ካብ መጀመርታ ክሳዕ መጨረሻ ዝነበረ ምንባብ፣ ብዓቢኡ ነቶም ካራክተራት ኣለሊኻ ካብ ካራክተርካ ከይወጻእኻ፣ ትገብርዎ ዝነበርኩም ነገር ኣብታ ቀዳመይቲ ይኹን ኣብታ ካልኣይቲ፣ ኣብታ ካልኣይቲ ከኣ ዝበለጸ ማለት እዩ። ናይ ዶክተር ሒዝካዮ ዝነበርካ ጉንበት ዝያዳ ነቲ ሕሙም እውን ከስርሖ ክኢሉ ማለት እዩ። ናይ ብሓቂ ተጸሊልካ፣ ምኽንያታዊ ብዝኾነ ደይተጋነነ ናቹራል ዝኾነ ጽላለ ማለት እዩ። ኣዝዩ ጽቡቕ ኣዋሳስኣ ነይሩ፣ ብዘይ ቃል ዓለም ማለት እዩ። ኣብታ ናይ ቀዳመይቲ እውን ናይ ሚልክያስ ብጣዕሚ ጽቡቕ ማለትሲ ዘረባኻን ስምዒትካን ክልቲኤን ተሰማሚዐን ነይረን። ድንግርግር ኢልካ፣ እታ ሕቶስ ድንግርግር ኢልካ ትሓቶ ከም ዘለኻስ ንጽርቲ ነይራ። መርፍእ ኣለካ፣ መርፍእ ኣለካ ትብሎ ነይርካ ምሽ? ጽብቕቲ መግለጺት እያ ነይራ። ማለትሲ ብውሽጥኻ ተጠራጢርካ ኣለኻ። የድልዮ ድዩ? እንታይ ዶ ክኸውን ዘለኹ? ገለ ዝብል ኣብ ውሽጥኻ ከም ዘሎ ርኢኻና፣ ብድሕሪኡ ኸኣ እታ ዘረባኻ መርፍእ ኣለካ ኢልካ ኸኣ እታ ትዛረቦ ዘለኻ ኸኣ ጽቡቕ ስምዒት ነይሩ። ብዘይ ቃል ዓለም ጽቡቕ ምንባብ ነይሩ። ምናልባሽ ኣብ ክልቲኤን ምርኢት እንታይ ጎደሎ ነይሩ? ቁሩብ ምዉቕ ክብል ነይርዎ። ኦሬዲ ተተንኪፉ ናይ ኣእምሮ እንድሕር ንብሎ ኣለና ኮይንናሲ ኣይርድኦን እዩ። ኣበይ ይብርኽ ኣበይ ይትሕት እውን ኣይርድኦን እዩ። ሓደ ዓይነት ነይሩ እቲ ሪትም ወይ ድማ እቲ ቶን ኣጠቓቕማኹምሲ ሓደ ዓይነት ኣዋሳስኣ እየን ነይረን። ኣብ ገሊኡስ ላዕሊ ክወጽእ ክእል ነይሩ እቲ ሕሙም። ዋዕ! ኣነ ድየ ዶክተር ገለ ኢልካሲ ክትሓርቕ ትኽእል ነይርካ። ክልቴኹም ማለት እዩ። ኣብ ክልቴኹም ዛሕሊ ነይሩ እዩ። ቁሩብ ምዉቕ እንተዝብል ነይሩ እቲ ምርኢት ከኣ ንዓና ዝያዳ ኣሙቕ መበለና ነይሩ። ኣብዚኣ ነይራ እታ ጸገም። ካልእ ግን ንዓይ ኣዝዩ ጽቡቕ ስራሕ እዩ ነይሩ። ጽቡቕ ኢኹም ሰሪሕኩም ብሓፈሻ ክንሪኦ እንከለና። እቲ ቁሩብ ነገራት ኣብቲ ዶክተር እንታይ ክውሰኽ ነይርዎ ኣብታ ቀዳመይቲ ምርኢት ክዛረብ እንተ ደኣ ኮይነ፣ ኣብቲ መጀመርያ ዝነበረ ጽቡቕ፣ ድሒሩ ኣብ ኤክስፕሬሽን ናይ ገጽካ ሚልክያስ ብጣዕሚ ጽቡቕ ነይሩ። ድንግርግር ዝበለ መንፈስ ጽቡቕ ይሪኦ ነይረ። ግን እንታይ ክውስኾ ነይርዎ? ኣነ ሓሚመ ድየ ደኣ እንድሕር ኢሉስ ቁሩብ ዓበድበድ ክብል ነይርዎ፣ ዋላ ክቕበሎ ኣይክእልን እዩ። ኣነ ከም ጃዛንታ ኣብ ናይ ብሓቂ ኣጋጢማትኒ እያ። ሓደ ዶክተርሲ ከምኡ ክገብርሲ ብዓይነይ ርእየ እየ። ሕጂ ነዛ ዛንታስ ከመይ እያ ክትከውን? እቲ ናይቲ ዶክተር ኣብ ህይወቱ ዝገበሮ ነገራትሲ እንዳቆረጽኩ እየ ክምልከተኩም ጸኒሐ። ንሱ ስለ ዝኾነ ድማ ገለ ነገራት ክውሰኽ ነይርዎ። እቲ ዶክተር ኣነ ኣይሓመምኩን፣ ኣይወጽእን እየ ካብዚ፣ ኣይከይድን እየ፣ እዚ ኦፊሰይ እንድዩ ገለ ኢሉስ ገለ ነገራት ስኢሉ ካብ ክወጽእ ናይቲ ዕብዳን ምልክትሲ ንኣሽቱ ነገራት ከርእየና ነይርዎ። ኣብታ ካልኣይቲ ክመጽእ እንድሕር ኮይነ፣ ኣብ ኣተኣታትዋኻ ጀሚርካ ጉንበት ብጣዕሚ ጽቡቕ ነይሩ። ፊስካ እንዳገበረ ዝኣቱ ዶክተር የለን፣ ተተንኪፉ ምዃኑስ ካብኡ ጀሚርና ሒዝናዮ። እዚ ዓይነት ኣካይዳ ድማ ብልክዕ ነቲ ካራክተር ኣንጸባሪቕካዮ ኢኻ። ኣብቲ ናይ መወዳእታ ኸኣ ቁሩብ፣ ዋላ ኣብታ ናይ መወዳእታ ውግኣኒ ኢልካ ዝገበርካዮ ምንቅስቓስ ገለ ነቲ ናይ መድረኽ ምቁጽጻር ብጣዕሚ ጽቡቕ ነይሩ። ውግኣኒ፣ ኖ፣ ተዘይወጊእካኒ ይወጽእኒ እየ። እታ ናይ መወዳእታ ዝበልኩዋ ናይ ዶክተር ማለት ንሳ ተትውሰኽ ነይራ ዝያዳ መቐረት ምሃለዎ እቲ መድረኽ። ብዝተረፈ ግን ጽቡቕ ስራሕ። ብኣይ እውን ጽቡቕ እዩ። ጽቡቕ፣ ጽቡቕ፣ ጽቡቕ እንታይ ክትብል ኢኻ እሞ፣ ሕጂ ቁሩብ ትለይ ውሕልነት ጎድሎ ኸውን ንእሽተይ። ካልእ ግን ጽቡቕ እዩ። እዚ ክገልጽዎ ዝጸንሑ ነጥቢ ኣብ ቦትኡ ኮይኑ። ገሊኡ ኣንወንትድ ዝኾነ ኤግዛጀሬሽን ነይሩ፣ ዘይተደለየ ግነት፣ ዘይተደለየ ኣጋንኖ ነይሩ። ግን ምጡን ከኣ ስለ ዝኾነ ደሓን እዩ። ንኣሽቱ ንኣሽቱ ናይ ውሕልነት ነገር ገዲፍካ፣ መቸም ጸብሒ ጥዑም ጸብሕን ሕማቕ ጸብሕን ግን ጸብሒ እዩ። ስለዚ ናይ ውሕልነት ነገር ገዲፍካ ካልእ ጽቡቕ እያ። ንዓይ እውን እኹል እዩ ነዚ ስቴጅ። ንዓይ እውን ብጣዕሚ ጽቡቕ። ኣብታ ናይ ምውዓይ ዝሰማማዕ ዝተረፈ ብጣዕሚ ጽቡቕ። ክልቴኹም ብጣዕሚ እየ ፈትየኩም። ጽቡቕ ዕድል ንምነየልኩም። ውጽኢት ደሓር እዩ። እዋ፣ ውጽኢት ደሓር። ገና ድዩ ሓለፍካ ድዩ ተረፍካ? ናይ ብራቮ። ኣጎር ኦርጋኒክ ካስትል ሶፕ ካብ ጉልዒ፣ ሳንፍላወር፣ ቫይታሚን C፣ ቫይታሚን E፣ ቫይታሚን D፣ ኮኮናት፣ ኣቨካዶን ካልእን፣ ከምኡውን ካብ ናይ በለስ፣ ሮዝመሪ፣ ሳንፍላወር፣ ሮዝውታ፣ ካልኦት ፈሰስትን ዝዳሎ ብሉጽ ፈሳሲ ሳሙና ኮይኑ፣ ማዳ ቁጥዐ ሰብነት ምስ ዘሸግረና ወይ እውን ቆርበትና ጨና ዘይቅበል ምስ ዝኸውን፣ ዕድመን ጾታን ብዘየገድስ ብኣጎር ፈሳሲ ሳሙና ብምጥቃም ክንፍወስ ንኽእል። ክትጥቀምሉ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ በዚ ተጠቒሱ ዘሎ ኣድራሻና ወይ እውን ሕጋዊ ዌብሳይት ኣድራሻና ተወኪስኩም ክትእዝዙና ትኽእሉ። ብቐጥታ ንምእዛዝ ምስ ትደልዩ እውን ካብ ፕሌይ ስቶር ኣጎር ኣፕሊኬሽን ምውራድ ይከኣል። እንኳዕ ደሓን መጻእኩም። እንኳዕ ደሓን ጸናሕኩም። እንኳዕ ደሓን ጸናሕኩም። ሳርፕራይዝ ጌርኩምና ኮስቲም። ብዝኾነ ከምቲ ኮስቲም ከኣ እቲ ውሽጣዊ ሓይሊ ክኾነልና ተስፋ ገብር። እንታይ እንታይ ካራክተር ሒዝኩም? ሓደ ጸባ ጸገም ናይ ዓዲ፣ ሓደ ኸኣ እሺ። ሓሳዊ። ፍሬም ከኣ ሓሳዊ ማለት እዩ። ኣሽማት መን እዩ? ዳንን ሙሴ። ሙሴ። ሙሴ፣ ያ። ዳንን ሙሴን። ሸለላ ጎበዝ ዓዲ እዩ፣ ጸባ ጸገብ እዩ። ፍሬም ከኣ ሓሳዊ እዩ። ሓሳዊ። ስለዚ ፍሬም ናብ መላእ ዓዲ ኣዋጅ ገይሩ፣ ወራር መጺእና ኣሎ ኢሉ ክሕሱ፣ ሸለላ ብድሕሪኡ መጺኡ ይሕዞ። ሸለላ ብፍርሒ ኣብ ጽፍሩ ክኣቱ ይደሊ። ሸለላ ኣታ ሓሳዊ ዓዲ ምልእቲ ብሓሶት ኣናቒትካያ ከይኣኽለካ፣ ሕጂ ድማ ወራሪ ዘይመጸ ወራሪ መጺኡ ኢልካ ከተጨንቕ ኢሉ የፋጥጠሉ። ፍሬም በጃኻ መሓረኒ ኢሉ ኣብ እግሩ ተደፊኡ ክልምኖ ከዕለብጥ ንሪኦ ማለት እዩ። ሓሳዊ እዩ ፍሬም። ንመላእ ዓዲ ብሓሶት ኣላኺዕዋ እዩ። ኣብ መጨረሻ ሽዑ ኣዋጅ ኣዊጁ ክነግር እንዳበለ ከሎ እዩ። ሸለላ ኸኣ ጎበዝ ዓዲ እዩ፣ ማንም ዝደፍሮ የለን። ስለዚ ክልተ ጫፋት እዮም ማለት እዩ። እቲ ትብዓት ኣለዎ፣ ደፋር እዩ፣ ሓያል እዩ፣ ጸባ ጸገብ እዩ። እቲ ሓደ ኸኣ ሓሶት ጥራይ እዩ ኣመሉ። ካብ ሓሳዊ ኸኣ መቸም ትብዓት ኣይክህሉን እዩ። ስለዚ ነዚኦም መስሉ እቶም ጠባያት፣ እቲ ዛንታ ኸኣ ብኸፊሉ ነዚ ይመስል። ስለዚ ርዱእ ንጹር እንተ ደኣ ኣሎ ኮይኑ፣ ጽቡቕ ዕድል፣ ጽቡቕ ምርኢት ከተርእዩና ተስፋ ንገብር። ጽቡቕ ዕድል። ኣነ ብደወይሳ ዓዲ ወረ የለን ክበሃል። ኣሎ፣ ኣሎ። ኣዋጅ፣ ኣዋጅ! ኣዋጅ፣ ኣዋጅ! ዓዲ እምበኣር። ወረርቲ መፅኦም ይበሃል ኣሎ። ዓድና፣ ዓድና! ኣዋጅ፣ ኣዋጅ! እዋይ! እዋይ! እንታይ ስለ ወደይ፣ ቤት ምጽናሕ ሓደ ኣልካ። መዓልትኻ ትደፋእ። መዓልካ ኸኣ ትብለኒ። እንታይ ኣቢሸ? እንታይ ኣቢሸ? እንታይ ዲኻ ትብል ዘለኻ? ተጋግየ እንዳኣለይ። ተጋግየ እንዳኣለይ? እንታይ ዝገበረ ዓዲ? ብሓሶት፣ ብሓሶት ምቕሳን ዝኣበኻዮ ከይኣክልሲ፣ ሕጂ ኸኣ ወራራት ከይመጽእ ወራር መጺኡ ኢልካ ክንድዚ ሓሶት ኣሎ? ተጋግየ፣ ተጋግየ፣ ተጋግየ ሽለለ ወደይ። ሞሊቓትኒ። ኩሉ ነብስኻ ጌጋ ኢኻ። ሞሊቓትኒ እያ ዝወደይ። ሞሊቓትኒ እያ። ኣብዚ ዕድመ እዚ፣ ኣብ ክንዲ ቤተ ክርስቲያንካ፣ ኣብ ክንዲ ኣይተጸበኹኻን። ሙላቕ ኣይታሽለለ ወደይ። ሙላቕ። ሙላቕ ኣይትበለኒ። ሕጂ ግን ደመይ ከይተፍልሓኒ ካብዚ ቅድመይ ግልል በል። ሓሽላኹ ሸያኒ። ዓደይ፣ ካብ ጸላኢ ዘበለ ንኽሕልወክስ ሰላም ኣይከብልን እየ። ኣዋጅ! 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 ዓድናየ! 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 ወረርቲ ኣትይዋ ይበሃል ኣሎ! ዓድናየ! ዓድናየ! ጠፋእና! ከመይ ገይረ ብትብቶ ክትወልዕ እዛ ዓዲ? ቅሳነት የለን። እወ። ወይለከ። ሸለለ ወደይ፣ መዓልካ። መዓልትኻ ትደፋእ። ወይለከ። እንታይ ገይረ? እዛ ዓዲ ብሰንክኻ ሰላማ ስኢና። ሕጂ ኸኣ ወረርቲ መፂኦም እንዳበልካ ድቃስ ክትከልኣ እምበኣር ደሊኻ። ሸለለ ወደይ፣ ተጋግየ፣ ተጋግየ። ተጋግየ ኣይትበለኒ። ሸለለ ወደይ። ኣብዚ ዕድመ እዚ ትቆርብ ትሰግድ እምበር ሓሶት ተባጻጽሕ። ሙሽ ሙሽ ዓጢነ። ይቕረ በለለይ። ተጋግየ ዝወደይ። ይቕረ በለለይ ኣይትበለኒ። ተጋግየ። ይቕረ በለለይ ዝወደይ። ብታቦት ዓድና፣ ብታቦት ዓድና። በዞም ኩሎም መላእኽታት ክልምነካ ዝወደይ። ተስእ ክልበለካ ኣብዚ ቅድሚ ዓይኒ። ኣንታ ሸለለ ወደይ። ሙሽ ሙሽ ዓጢነ። ብታቦት ዓድና። ደሓን። ክንረይ። ኣንታ ክንደይ ፍርሓት እቲ መልኣኹ። እዋይ። እዋይ። ኣንታ ክንደይ ከቢድ እቲ መልኣኹ። እዋይ። ካን ሽንቲ ሽንቲ። ንኽመፀኒ እቲ ግደን። ሙሴ፣ ኣብታ ቀዳመይቲ ዝነበረት ምርኢት ክዛረብ እንተ ደኣ ኮይነ፣ እቲ ሒዝካዮ ዝኣተኻ ገጸ ባህሪ፣ እቲ ካራክተር፣ ገለ ገለ ኤግዛጀሬት በዚሕዎ፣ ምግናን በዚሕዎ። ኣብ ኣተኣታትዋኻ ጀሚሩ፣ ኣብ ክሳብቲ እቲ ሓደ ካራክተር መጺኡ ዝዛረበካን ገለን ዝነበረ ተመሳሳሊ እዩ ነይሩ። ንሱ ምስ መጸ እንታይ ዓይነት ቶናት ትጥቀም፣ እቲ ትንቀሳቐሶ ምንቅስቓስ ዝተጋነነ ነይሩ። ኣብ ናይ ዳኒ ክዛረብ እንተ ደኣ ኮይነ፣ ናይ ዳንኤል ሒዞ ዝመጸ ካራክተር ኣይወጸን። ዕቱብ ካራክተር እዩ፣ ሂሮ ካራክተር ስለ ዝኾነ፣ ነቲ መድረኽ፣ ነቲ ኣቋውማ ኢልና ኣብ ቀዳማይ መድረኽ ንጠቕሶ ነበርና፣ ምሉእ ፐርፎርማንስ ኣማሊእካዮ ነርካ ኣብቲ ካራክተር። ኩሉ ግዜ ኣብ ካራክተራት ከኣ ክልተ ኣብኡ እንዳተዛረቡ፣ እቲ ሓደ ክዛረብ እንድሕር ጸኒሑ፣ እቲ ሓደ እውን ብገጹ ክዋሳእ ዘለዎ እምበር፣ ምንቅስቓስ ናቱ ረባሺ እንድሕር ኮይኑ፣ ነቲ ዝዛረብ ዘሎ ኣካል ወይ ነቲ መልእኽቲ ዘሕልፍ ዘሎ ኣካል፣ እቲ ዓይንና ንዕኡ ኣይጥምቶን እዩ፣ እቲ መልእኽቲ ሽዑ ከይሓለፈ ይተርፍ። እዚታት ክስትውዓሎ ዝግባእ መልእኽቲ እዩ። ኣበየናይ ትንቀሳቐስ፣ ኣበየናይ ሪኣክሽን ትገብር፣ ብስነ ስርዓት ክትክተሎ ኣለካ። ኣብታ ካልኣይቲ እንድሕር መፂና ዝሓሸ ሒዝካ መፂኻ ሞሲ፣ ኣብታ ካልኣይቲ ትሓይሽ ቁሩብ ሕፅር ኢላትኒ። እተን ዝነበራ ስምዒታት ከዓኒ ምፍልላይ ስኢነየን። ነዲርካ ጀሚርካሉ፣ ነዲርካ ወዲእካ፣ ኣብአን ፍልልያት ኣይሰኣንኩን፣ ኣይረኸብኩን ማለት እዩ። እቲ መጀመርያ እንታይ ኢኻ ክትገብር ፀኒሕካ ገለ ክቕሽሸካ ክፍትን ምኽኣለ ወይ ይብል ኣነ። መፂኻስ ኣብ ንዳረን ገለን ኣቲኻ ሞሲ፣ እሳ ጌጋ ነይራትካ። ኣብ ዳኒ ኣብታ ካልኣይቲ ደሓን ዝኾነት እታ ሽሙ እውን ንሳ እውን ደሓን ዝኾነት ምርኢት ርእየልካ። ኣብታ ካልኣይቲ እውን ዋላ እትገብሮ ነርካ ምንቅስቓሳት ብተመሳሳሊ ግን ኣብ ናይ ሙሴ ዝረኣኽዋ እሱ ዲያሎግ እናተዛረበ ምንቅስቓስ ዝበዝሓ ነይረን። ኣብ ክልቲኹም ነይረን ንሰን። ታህዲድ ፍርቂ ሓይሊ እዩ መቸም። ክዳንኩም፣ ዕጥቅኹም፣ ሜክኣፕኩም ነቲ ካራክተራት ሒዝኩሞ ዘለኹም ገጸ ባህርያት ብልክዕ ዝላበስ እዩ። ሶ ጎልቢብኩምና እኮ ዋላ ክንደይ ነስተውዕለሉ ጌርኩምና እቲ ሒዝኩሞ ዝመጻኹም ስቶሪ። ብንእሽትለይ ይበልጸካ እሱ ዳንኤል። ካብኡ ጽቡቕ ኣቀራርባ እዩ። ዳኒ ግን እጹብ ድንቂ፣ እጹብ ድንቂ ይበሃል ምሽ ኣሎ። እጹብ ድንቂ ማለት ድንቂ፣ እጹብ ድንቂ መሕለፊ እያ ዘለዎ ጽባቐ ማለት እዩ። ኣቀራርባ ሪኢኹምና ኢኹም። ታንክ ዩ። ኣነ ብነብሰይ ዕጉብ እየ ክልቴኹም። ትውሕደኩም እያ እዚኣ ግን ጽቡቕ ኣቀራርባ ሪኢኹምና ኢኹም። ዝፍለ ሓሳብ የብለይን ኣነ፣ ናተይ ንእሽተይ ስለ ዝኾነት ክቕድመካ እየ። ጸገም የለን። ሓወይ። ሓጻር እያ ናተይ። ኣብቲ ናይ መጀመርታ ሞሲ ቁሩብ ረባሺ ነይሩ፣ ቁሩብ ተጸቢካ ኸኣ ነይረ፣ ግን ቁሩብ ረባሺ ነይሩ ኣብቲ ናይ መጀመርታ። ኣብቲ ካልኣይ ከኣኒ ህውኽ ህውኽ ትብሉ ነይርኩም። ናይ ምንባብ፣ ንእሽተይ ናይ ምንባብ ጸገም ነይሩ። ዳኒ ህውኽ ህውኽ ኢልካ ትቦ ነይርካ፣ ሞሲ ኸኣ ከምኡ። ሓደ ዓይነት ካ ቁሩብ ኮይኑ ቁሩብ ከኣ ቫራይቲ ኣይነበሮን። ብሓፈሻ ግን ተመሳሳሊ ርእይቶ እዩ። ኣነ እውን ምናልባሽ ተመሳሳሊ ከይከውን ደይተጠቕሳ ንእሽተይ ማይኖር እየን፣ ግን ኣብ መድረኽ ኣዕነውቲ ስለ ዝኾነ ጽቡቕ ገይረ ጥቕስ ከብለን። እቲ ጽቡቕ ኣብ ቦትኡ እንዳሃለወ ማለት እዩ። ብጣዕሚ ጽቡቕ። ዋላ ተዓሚትካስ ምስጠካ እዩ። ኪኖ እቲ ክዳንኩምሲ፣ ድምጽኹም፣ እቲ ቤዝ ዝተጠቀምኩሞ ኩሉ ጽቡቕ ነይሩ። ብጣዕሚ ጽቡቕ ነይሩ። ንዓይ ከኣ ምናልባሽ ክመርጹ እንድዮም ጸኒሖም። እቲ ምርጫ ናህና ጥራይ ኣይኮነን፣ ኣለዉ ካልኦት ተሓጋገዝቲ ደያኑ እውን ኣብ ጎንና። ኣነ እንድሕር ደኣ ምረጽ ተባሂለ ናብ ሞሲ እንድየ ክዘዙ። ምክንያቱ ዝያዳ እሱ ስሒብኒ ናብታ ዓዲ ወሲድኒ። ማይኖር ነገራት ግን ከኣ ኣዝየን ኣዕነውቲ። እዚ መንደቕ እዩ ንዓኹም፣ ንዓና እዩ ከፋት እምበር ራብዓይ መንደቕ እዩ ንዓኹም። ሓደ፣ ክልተ፣ ሰለስተ ምሽ መንደቕ ኣለዋ። እዚ ንዓኹም ዕጹው እዩ። ነቲ መድረኽ ደሎ ዕጹው እዩ። ሰብ ይሪኦ ከም ዘሎ ይፈልጥን እዩ። ኣብኡ እዩ ዝጥሕል። በቃ ኣብታ ዓዲ እንድሕር ኮይና፣ ኣብታ ከተማ እንድሕር ኮይና ተዋሳኣይ ኣብኣ እዩ ዝጥሕል ማለት እዩ። ዳኒ ሰሪቕካ ትጥምተና ኔርካ። ኣዝዮም ኣዕነውቲ እዮም እዚኦም፣ ካብ ስምዒት የውጹኻ እዮም። ጠሚትካና ሓንሳብ ነቲ ክሳይ ሴርካዮ ማለት እዩ። ብካሜራ እንድሕር ደኣ ክሳይ ጌርናዮ ከኣ እቲ ኣክሰስ ዝበሃል ነገር ተሴሩስ ናብ ካሜራ ጥምት ኔርካ ማለት እዩ። እዚአን ጥንቃቐታት የድልያ። ዋላ ደሓር እውን ምስ መጸካስ ጠሚትካዮ ኢኻ። ከም ዝመጸካ ኦሬድስ ነጊርካና ኢኻ። ከም ዝመጸካ ኾንካ ግን ብድሕሪኡ ይቀጸልካን። ከም ዘይ መጸካ ወይ ድማ ከም ዘየለ ጌርካ ኢኻ መሊስካ ቀጺልካዮ። ብጣዕሚ ኣዕናዊ ካብ ስምዒት ተውጻእ እዩ። የውጸካ እዩ። ንኣሹ ነገራት ይመስላ፣ ግን ከኣ ኣብ መድረኽ ኣዝየን ኣዕነውቲ ስለ ዝኾና ብዝተኻእለ ኮንሰንትሬት ንብላ ነገር ክትመጽእ ክትክእል ኣለዋ። ኣብታ መድረኽ ኩሉ ነገርና ኣብቲ መድረኽ እዩ ክህሉ ዘለዎ። ካልእ ምናልባሽ ዳኒ ክትኣቱ ከለኻ ኣብታ ቀዳመይቲ ክሰምዖ ኣይፈተንካን፣ ክትዛረብ ኢኻ ደሊኻ። እንታይ ኢሉ ይሕሱ ከም ዘሎሲ ኣይሰማዕኻዮ። ክትሰምዖስ በቃ ኣይተዳለኻን። ኦሬዲ ትኽ ኢልካ መጺኻ ሓሳብካ ብምሉኡ ኣብቲ ናትካ ዘረባ እዩ ነይሩ፣ ነቲ ዛንታ ስለ ትፈልጦ። ቁሩብ ክትሰምዖ እንተትፍትን እንታይ ይብል ኣሎ ገለመለ፣ ንሕና እውን ዝያዳ ብቕደም ተኸተል ነቲ ዛንታ እንዳሓዝናዮ ምኸድና ነይርና። ስለዚ እዚኤን እየን ነናእሹ ነገራት ነይረን። እታ ሓንቲ እውን ከይጠቐስኩዋ ክሓልፍ ዘይደሊ፣ ክልቴኹም እንታይ ኮንኩም ከምኡ ጌርኩም ኣይተረድአንን። ወዲ 45 እዩ እቲ ሓሳዊ። ዓቢ ሰብኣይ ጌርኩሞ። 45 ዓቢ ይመስለኒ። እቲ ወዲ 30 እዩ። ሕጂ ንምንታይ ኣሲሩኩም መሲልካ? ዋላ እቲ ጎበዝ ዓዲስ ክሕሱ እዩ፣ ኣታ ግምዕ ዶ ከብሎ ገለ መለ ገለ ክትብልስ ኣይትደፍርን ማለት እዩ። ዓቢ እዩ። በቃ ዓበይቲ ጌርኩሞም። እቲ ሓሳዊሲ ክልቴኹምሲ ዓቢ ስለ ዝገበርኩሞ ከም ልቡ እቲ ጎበዝ ዓዲ ክተዓጻጸፍ ኣይከኣለን። ክፍክረሉ፣ ሞሳ ክገብረሉ፣ ናብ ድንዕታ ክኣቱስ ቁሩብ ተኣሲሩ ማለት እዩ። ንምንታይ ኣትሒዞምና እኮ ኤማ ሓወይ። ያ። ክልቲኦም ኣትሒዞምና እዮም እኮ። ኦኬ። እዛ እዋን እዚኣስ ኣይሰዓታን እያ። ክብስ ክብስ ሰዓት ቁሩብ ክትሰግድ ድግባእ ካይዶምስ ቁሩብ ኣንኪሶምና እዮም ኦሬዲ በቃ። እወ፣ እታ ጌጋ እንድየ እሞ። ንምንታይ የዕብዮሞ እኮ ያሳ? ኣዕብዮሞ። ኣብዚ ብዕድመ ወዲ 45 ነይሩ ምሽ? ያ። ስለምንታይ ከምኡ ጌርኩሞ? ማራ ዓብዪ ኣይኮነን እንዲ? ዓቢናዮ ዲና? ኣያይ ገለ ይብሎ፣ ኣቦይ ገለ መለ ትቆርብ ትሰግድ ገለ መለ። ሽለላ ወደይ። ወደይ ገለ ትበሃሃሉ ነይርኩም። ዳኒ፣ ኣብዚ ዕድመ እዚስ ከምዚ ዶ ምገበርካ? ሞስኻ ምቆረብካ ነቲ ምሰገድካ ክሳይ እምበር ክጥዕመልና ኢለ፣ ነቲ ዲያሎግ ክጥዕመልኩም። ነቲ ናይ ቶናሊቲ ዋላ ኣዋፃፅኣ፣ እቲ ምባልን እቲ ካልእ ኣላማምና ክገብርን ኢልና ዝሓሰብናዮ። ብኣንጻሩ ግን ሃሲኩም። እንታይ እዩ እቲ ዝሃሰየኩም? ዓቢ ሰብኣይ ይጋገ ኣይጋገ ብናህና ባህሊ፣ ብናህና ክብርታት ኣይትደፍሮን ኢኻ። ሕጂ ተኣሲርኩም ኣብኣ ማለት እዩ። መሰታኻ ነይሩ እንተዝኸውን፣ ኣብቲ ዕድመ ብሓደ ተትኾኑ ነይርኩም፣ ክትደፋፈሩ ምኸኣልኩም እሞ፣ እቲ ጥርዚ ናይ ሕርቃንን እቲ ጥርዚ ናይ ፍርሕን ከኣ ምረኣናዮ ነይርና ማለት እዩ። ስለዚ እዚኣ ጥንቃቐታት የድልዮ፣ ካራክተርካ ምስትውዓል፣ ኮንሰንትሬትካ ኣብቲ ተባሂሉ ዘሎ ሓሳባት ምጥሓል ከገድስ እዩ ድሕሪ ሕጂ። ንሕጂ ግን ጽቡቕ ዝኾነ ትርኢት እዩ ነይሩ። ውጽኢት ዳሕራይ ስለ ዝኾነ ሓቢርና ክንርእዮ ኢና። ጽቡቕ ዕድል። ሚልክያስ። ግንቦት ሙሴ ዳንኤል። ኣነ ብዙሕ ኣይዛረብን እየ። ውጽኢትኩም ንምስማዕ ተዳሊኹም ዲኹም? ንኽልቲኡ ትቕበልዎ ዲኹም? ከምቲ ደጋጊሞም ዝበልዎ እዩ፣ ምትራፍ ማለት ካብዚ ሞያ ምእላይ ማለት ኣይኮነን። ትቕበልዎ ኢኹም? ሚልክያስን ጉንበትን ንቕድሚት ምጹ። ንዝቕጽል መድረኽ ሓሊፍኩም ኣለኹም። ሙሴን ዳንኤልን ንቕድሚት ምጹ። ሓሊፍኩም ኣለኹም ኩላትኩም።